ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ መደባት ክትዕን ንመኻኸርን ከመይ ሓዲርኩም? ክልተ ሰሙናዊ ሰሉስ ንግሆ ዝቐርብ ጽማቕ ትሕዝቶ መደብ ንመኻኸር ሒዝና ቀሪብና ኣለና። ናብቲ መደብ ክነስግረኩም። ናይ ሎሚ መመኻኸሪ ኣርእስቲ ዝለኣኸልና ኣቶ ኣረፋይነ ካብ ጨንፈር ጥዕና ሕርጊጎ እዩ። መንግስቲ ጽሬት ከባቢና ንምሕላው ኣብ ነፍሲ ወከፍ መንበሪ፣ ብፍላይ ድማ ኣብ ገጠራት፣ ተጠቃምነት ዓይኒ ምድሪ ንምርግጋጽ ይጉስጉስን የተባብዕን ኣሎ እሞ፣ ንሕና ኸ ተጠቃምነትና ኣብዚ ዓይኒ ምድሪ እዚ ከመይ ኣሎ ይብል ኣሎ። ኣብዚ ኣቶ ኣረፋይነ ኣቕሪብዎ ዘሎ መመኻኸሪ ኣርእስቲ ሓሳባትኩም ክትህቡን ክትመኻኸሩን ኣብ መስመር ኣሎና። ናይ ሎሚ መመኻኸሪ ኣርእስትና ቀዲምና ከም ዝሓበርናዮ ኣቶ ኣረፋይነ ካብ ጨንፈር ጥዕና ሕርጊጎ ዝለኣኸልና ብቴሌፎን ናብ መስመር የእቲናዮ ኣሎና። ሃሎ ኣቶ ኣረፋይነ፣ እዛ መመኻኸሪት ኣርእስቲ ሰዲድኩማ ዘለኹም ዝያዳ መብርሂ ክትህቡላ ነቶም ሰማዕቲ እሞ ኣብኡ ክመኻኸሩ ምእንቲ ኢልና ኢና ደዊልናልኩም። ሕራይ የቐንየለይ፣ ክብረት ይሃበለይ ከኣ ዝጸሓፍካ። ኣነ እዛ ኣርእስቲ እዚኣ ዝመረጽኩዋ ሲ ኣብዚ ቀረባ ግዜ ብሃገር ደረጃ ንሕጂ እውን ኣብዚ ዝሓለፈ ሰሙን ብዞባ ሰሜናዊ ቀይሕ ባሕሪ ብዛዕባ ናይ ዓይኒ ምድሪ ምጥቃም ጥቕሙን ጉድኣቱን ተገሊጹ ነይሩ። ሕጂ እዚ እንታይ እዩ? መንግስቲ ኤርትራን ሚኒስትሪ ጥዕናን ማለት እዩ፣ ነቲ ህዝቢ ካብ ሕማም ነጻ ንኽገብር መብዛሕትኡ ገጠራት ዓይኒ ምድሪ እውን ከም ዝስራሕ ተገይሩ፣ ተኣዊጁ፣ ታቤላ ተለጢፉ። ሕጂ ኣብቲ ዞባና ካብ መጀመርያ ኣነ ኣብዚ ዘለኹ ቦታ ኣብ ሕርጊጎ ማለት እዩ፣ እታ ካብ ዞባ ሙሉእ መጀመርያ ዝኣወጀት ደንጎሎ ታሕታይ እያ፣ ብድሕሪኣ ሕርጊጎ እያ። ናተይ ገረሚ። እዚ ማለት እዩ 2009 እዩ። ሕጂ ኣብቲ እዋን እቲ ቅድሚኡ ዝነበረ ብሰንኪ ዓይኒ ምድሪ ዘይምንባር ሕማም በዚሕ ነይሩ። ቆልዑት ይሞቱና ነይሮም። እቲ ሲስተም እዚ ምስ ተኣታተወ ግን ቁሩብ እቲ ዝነበረ ክጎድል ጀሚሩ። 2010፣ 11፣ 12 ክሳዕ 15። እንተኾነ ግን እቲ ዝተሰርሐ ስራሕ እቲ ጥቕሚ ቁሩብ ክጎድል ምስ ጀመረ ዳርጋ እቲ ሕማም እውን ክምለስ ጀሚሩ። እቲ መንግስትን እቲ ሚኒስትሪ ጥዕናን ኣይደቀሰን። ሕጂ ኣብዛ እዋን እዚኣ ተደላይነታ እንታይ እያ ኮይና ዘላ? እቲ ሕማም ጎዲሉ ዝነበረ ንላዕሊ ድሂቡ። ሕጂ ግን ኣብዛ እዋን እዚኣ ግዴታ ክኸውን ኣሎ ተባሂሉ፣ እቲ ሰብ እውን ከምቲ ቅድሚ ሕጂ ዝጥቀመሉ ዝነበረ ዳርጋ ሸለል ክብሎ ስለ ዝጀመረ፣ ብሕልፊ ኣብ ገጠራት እየ ዝዛረብ ዘለኹ፣ ኣብ ከተማ ኣይኮንኩን። ስለ ዝጀመረ፣ ሕጂ ግን መንግስቲ እውን ከም ብሓድሽ ጎስጓስ ጀሚሩ ክሰርሐሉ ጀሚሩ ኣሎ፣ ንሰርሐሉ ኣለና ማለት እየ። ጽቡቕ። ሕጂ እዚ ስለ ዝኾነ ኣነ ከዓ ነዚ ህዝቢ ክካታዓሉ ኢለ ስለ ዘቕረብኳ፣ የቐንየለይ። ኣነ ተሳገረ ብርሃነ ካብ ኮረኮን። ንሕና ፋልማይና ሕጂ ዝገጠር ሕጂ ፋልማይና በረኻ ስለ ዝኾነ ጽፉፍ እዩ ጸኒሑ ስጋዕ ሕጂ። ሕጂ ግን ኣገዳስነቱ ዓቢ ናይ ብሓቂ ብሓጎስ ኢና ንቕበሎ። ሕጂ ከምዚ ናይዚ ኩሉ ግዜ ፋልማይካ ሲ ናይ ግድን እዩ ሰብ ክለምዶ ኣለዎ። ጽፈት ስለ ዝኾነ እዚ ክቕጽል ኣለዎ እምበር ኣብዚ ከባቢና ሕጂ ጀሚርና። ኣነ ሕጂ ንባዕለይ ትማሊ ብቕድሚ ትማሊ ክኹዕት እየ ውዒለ። ገለገለ ሰባት እውን ኣብ ምውዳእ ኣለዉ። ናይ ብሓቂ ከምቲ ጀሚርዎ ዘሎስ ቀጻልነት ክህልዎ ተስፋ ገብር። ዳርጋ ኩሉ ሰሪሑ ዘሎ እንድሕር ቀጺሉስ ውጽኢታዊ እዩ እምበር ጎዳኢ ኣይኮነን። ሰብ ክለምዶ እዩ ደሓን ብዘየገድስ። ሕጂ እቲ ሸቓቕ ኣገዳሲ እንድዩ፣ ዝሰሓት ኣይኮነን ብኩሉ ሰብ። ገገዛና እንድሕር ገርና ግን ንኣብነት ዕዳጋ ሕጂ ሶኒ እዩ ዝናህና ካብ ርሑቕ መጺኡ ሕጂ በየሸየን ኣብቲ ገዛ ኣትዩ ይሸይኒ ኣበይ ክሸይን ሕጂ ኣብቲ ከባቢ እቲ ዕዳጋ ወይ ኣብቲ ከባቢ እቲ ዓዲ እዩ። እዚ ኸኣ ብምምሕዳር ዓዲ ወይ ብምልከቶ ኣካል ቀንዲ ቀንዲ እሱ ክኳዓት ከም ዘለዎ ናይ ገያሻይ ናይ ርሑቕ ማለት እዩ ኣብቲ ከባቢ እቲ ዓዲ ሲ ክህሉ ኣለዎ። ንኣብነት ሕጂ ብዝምዕብል ዝበለ ከተማ እንድሕር ከይድካ ሽቓቕ ከለዎም ሲ በቲ ጎቦ ድሕር ከይድካ በቲ ውስን ዝበለስ ኣፍካ ሓቲምካ ክትጎይ ብተኸድካዮ ከምኡ ተበላሽዩ። ሕጂ ንከምዝን ክንድዝን ዝኣክል ኣብቲ ከባቢ እቲ ዓዲ ድማ ናይ ገያሾ ድማ ክግበር ከም ዘለዎ ክጉስጎስ ኣለዎ። ሄሎ፣ እድሪስ ማሕጁብ ኣሎ ምሳኺ ካብ ዓዲ ኩኩሽ። ናይ ብሓቂ ሰሚዐ እያ፣ ኣገዳሲት ኣርእስቲ ኣብ እዋና ከማን መጺኣ ኣላ። ጽቡቕ። እወ፣ ሕጂ እንታይ ምበልኩ መስለካ? መጀመርያ እቲ ዓይኒ ምድሪ ጥቕሚ ናይቲ ሰብ፣ ሕማም ምጓል፣ ከምኡ እውን ዋላ ነቲ ሰብ ከማን ንጥዕኑ፣ ዋላ ካብቲ ዝኸዶ ርሑቕ ቦታ ብጸሓይን ገለመለን ካብ ዝኸዶ ሲ እቲ ዝበለጸስ ኣብ ቀረባ እሞ ኸኣ ኣብ ገዛኻ ኣብ ዓይኒ ምድሪ ተጠቂምካስ ጥዕናኻን ምስ ከምኡ ካሊእ ነገራት ንምሕላው ጽቡቕ እዩ። ሕጂ ኣብዚ ከባቢና እዛ ዝብላካ ዓዲ ዓዲ ኩኩይ ከባቢ ምምሕዳር ንዞባ መንሱራ እንድያ። ልዕሊ ክልተ ሰለስተ ግዜ ሓላፊ ናይ ጥዕና ናይ ከምኡ እውን ናይ ምምሕዳር ናይቲ ንዞባ ገለ ኩሎም መፂኦም ብሓባር ክልተ ሰለስተ ግዜ ነጊሮም ኣለዉ። ሕጂ እንታይ ይኸውን ኣሎ? እታ ኣተሓሳስባ ናይቲ ሰብ ድኹም እዩ ዘሎ። ጓስጓስ የድልዮ ኣሎ፣ ሓበሬታ ብዙሕ የድልዮ፣ ትምህርቲ የድልዮ። ንዚስ ጎስጒስካ ገለመለ ጌርካስ ብዙሕ ስራሕ የድልዮ ኣሎ። መፂኦም ከማን ማይ የብልናን ዶ ክወጥቀና እዩ ዶ ገለ ዘይጠቅም በቃ ሓበሬታ መፂኻሲ ኣብ ከባቢ ከማን እቲ መሸኒ ቦታ ርሑቕ እዩ። ሓደ ኣብ ርእሲ ሓደ ዝዘራረብ፣ ርእሲ ሓደ ሰብ መፂኡ ኣብ ርእሲ ሽንቱ ኮፍ ክብል ፅቡቕ ኣይኮነን። እዚ እንታይ የድልዮ ኣሎ? ጓስጓስ የድልዮ ኣሎ፣ ግዜ የድልዮ ኣሎ፣ ትምህርቲ የድልዮ ኣሎ። በስ ሕጂ እውን እቲ መንግስቲ ከምቲ ተበጊስዎ ዘሎ ከምቲ ናይ ሰሜናዊ ቀይ ባሕሪ ዝበሎ እዚ ናይ ጋሽ ባርካ ብፍላይ ማራ ትሒቱ ስለ ዘሎ በስ ጓስጓስን ማራ እንተሽሙ እየ ዘድልየና ዘሎ እዩ ዝብል ኣነ። እቲ ህዝቢ ከለ ካብቲ ዘቕርቦ ግጉይ ኣመለኻኽታ ብዛዕባ ዓይኒ ምድሪ እንታይ ኣለዎ ትብል? ሕጂ እንታይ ኣሎ መስለካ? በስ ናይ ኣፍልጦ ሰኣን ኣፍልጦ ጥራይ እዩ። ሓደ ሰብሲ ማይ የብልናን ክብል ከሎ ወላ ሓንቲ ማይ ልዕሊ እታ ንጥቀመላ ማይ ተድልያ ቦታ ኣይኮነትን። እታ ሒዝካ ትኸይድ ኣብሪቕ ልዕሊኣ ሲ ንዓ መሊስካላ ወላ ሓንቲ ብዙሕ ብዙሕ ዘድልያ ኣይኮነን። ሕጂ እታ ኣተሓሳስባ ሓደ ማይ ይብሉ። ካልእ እንታይ ይብሉ መስለካ? ይወድቕ ይብሉ። ሕጂ ኣብኡ ብዓርኮከባይን ዕንጨይቲ ደብዲብካ ኣብ ርእሲኡ ኮፍ ትብል ይወድቕ ዝብል ኣረኣእያ ኸኣ ከምኡ ዓይነት ሰሚዐ። ይጮኑ ኸኣ ዝብል ሳልሳይ ኸኣ ይጮኑ፣ ይጨና ክቐትለና እዩ ዝብል ሳልሳይ ርእይቶ። ኣነ ሰለስተ ርእይቶ ከምዚኣ ተኸታቲለ እዩ ብስራሕ ገለ ኣብ ዘቆርደት ከሎ ዘለኹ ከይድ ከለኹ ከምኡ ገለ ክብሉ ብቐዳማይ ኣነ ሰሚዐዮም ኣብቲ ሓበሬታ ማለት እዩ። ሕጂ እንታይ ዘድልዮ? ጓስጓስ ጓስጓስ እዩ ዘድልዮ። ብፍላይ እቶም ሓሓደ ኸኣ ካብቶም ህዝቢ ኣውፂኻ እቶም ንፍዓት ንፍዓት ትብሎም እሶም ክኢቶም ክሰርሑ ካብኦም ከኣ ንዑ ኢልካ ንትምህርቲ ገለመለ ሂብካስ ቁሩብ እቲ ሰብ ክነቃቃሕ ክእል። እዚስ ጓስጓስን ስራሕን የድልዮ ይብል ኣነ። ሃሎ፣ ኣነ መሓሪ። እዛ ኣቶ ኣራፋይነ ዘቕረብዋ ጽቡቕቲ ሓሳብ እንድያ። እወ። ሕጂ ብፍላይ ጎስጓስ ክግበረሉ ኣለዎ። ጎስጓስ ተገይርዎ እቲ ሰብ ዓይኒ ምድሪ ክጥቀም ከም ዘለዎ ክግበር ኣለዎ። ብፍላይ ኣብዚ ሃገረሰብ ፍርቆም ዝሰርሑ ኣለዉ፣ ፍርቆም ከይሰርሑ ኣለዉ። ሕጂ ኩሉ ሓደ ዓይነት ኣይኮነን ዝኸይድ ዘሎ። ሕጂ ኩሎም ልክዕ በቲ ትካል ጥዕና ወይ በቲ ናይ ሓኪም ከባቢ ዘሎ ብኡ ኣፍልጦ ሂብካ ነቲ ሰብ ኣብ ሓደ ዓይነት መስመር ክኣቱ ከም ዘለዎ ጎስጓስ ዝግበረሉ ይብል ኣነ። ኣበይ ዓዲ ኢኹም ዘለኹም? ጌዳ በሃል። ተኣታትዩ ኣሎ ዶ? እወ፣ ኣቲ ተኣታትዩ። ዳርጋ ንሓና ካብቶም ቀዳሞት ዳርጋ ምስ ናይ ኣራፋይነ ክትብላ ትኽእል። ግን ብምሉኡ ከምኡ ሸይን ዶ እንተኢልካኒ፣ ብምሉኡ ኣይኮነን። ሕጂ ኣብቲ ትካላት ዘለዎ፣ ኣብቲ ቤት ቁርሲ ኩሉ ኣለዎ። ግን ከም ዝብለካ ሓደ ሓደ ይሰኣኑን ኣብ ጎልጎል ይሸኑ። ሄሎ፣ ስምረት እየ፣ ስምረት። ኣራይ፣ ሕጂ እቲኣ ሽቓቕ ምስራሕ እንዳ፣ ሕጂ ንዞባ በሪኽሲ ሽቓቕ ይስራሕ እዩ። ግን ሽቓቕ ከለዎም ከማን ኣብ ደገ እዮም ዝሸኑ። ሰብ ከዓ ልክም ነይሩ። ኣነ ዝሞቱ ከማን ዝረኣኹዎም ነይሮም። ሕጂ ሰብ ብዙሕ ኣይጥቀመሉን ዘሎ። ሕጂ ጎስጓስ ውሑድ ኣሎ ጥራይ ክብል ዘላ ኣነ። ሕጂ ኣነ ንባዕለይ ጎስጓስ ናይ ሚኒስትሪ ጥዕና ንባዕለይ ኣነ ከምኡ እየ። ሕጂ እቲ ጎስጓስ ናይ ብሓቂ ይሰርሕ ኣሎ፣ ይካየድ ኣሎ። እቲ ሕብረተሰብ ግን እንታይ ኣሎ ባህርያት ኣነ ክርዳኒ ዝኽእል ንኸይቅጣዕ ኢሉ ብዝኾነ ነገር ብጭቃ ድዩ ብገለ ገይሩ ይሰርሖ ኣሎ። ብግቡእ ከማን እቲ ጉድጓድ ኩዒትዎ ዘሎ ኣይድብድቦን እዩ። ዳርጋ ሰብ እዩ ዝልክም እምበሪ፣ ጎስጓስ እንደና ጽቡቕ እዩ ዘሎ ባና ማለት እየ። ንጠቐመሉ ኢሉ እጉስጉስ እዩ፣ ሚኒስትሪ ጥዕና እውን እጉስጉስ እዩ። እቲ ሰብ ግን ንኸይቅጻዕ ዝዓይነቱ ብዙሕ ጥቕሚ ኣይገብረሉን እዩ። ኣይሸነሉ እዩ ከማን። ኣብ በረኻ ክሸን ኢኻ ትሪኦ እቲኣ ትገበራ ንኸይቅጻዕ እምበሪ ብግቡእ ኣይጥቀመላን እዩ ዘሎ። ኣቶ ስምረት፣ ከም ኣባላት ጥዕና ንስኹም ከ ነቲ ዝስራሕ ዓይኒ ምድሪ ብቕዓቱ ትግምግምዎ ዶ? ንግምግሞን ንሪኦን እንዲና፣ ሰብ ግን ዓቕሚ ስለ ዘይብልና ኢሉ ንኸይቅጻዕ ጥራይ እዩ ዝሰርሓ ዘሎ። እዚኣ ብግቡእ ክሰርሓ ጥራሕ ከም ዝኽእል ጥራይ እየ ክላበድ ዝኽእል ኣነ በቲ ናተይ ዝረኣኽዎ። እቲ ሓገዝ ከዓ ቁሩብ ከዓኒ እቲ መንግስቲ ድዩ እቲ ሕብረተሰብ ድዩ ምምሕዳር ድዩ ከዓ ድጋፍ ገይሩ ነቲ ዘይብሉ ከዓኒ ሓጊዝዎ ጽቡቕ ኣገባብ ገይሩ ክሰርሖ ጥራሕ እየ ኣነ ክላበድ ዝኽእል ማለት እየ። ሃይለ ተኽለ ካብ ገዛ ጎቦ። ኣርእስቲ መካትዒ ሰሚዐ እንዴ፣ ናይ ብሓቂ እዋናዊ ጽብቕቲ እያ። ሕጂ ብዛዕባ እዚ ሽቓቕ ዓይኒ ምድሪ ስኒ ኣገዳሲ እዩ፣ ብዝደለናዮ እዋን ብሕልፊ ጽቡቕ እዩ። ግን ሕጂ ባና ወዲኡ ተመሪቑ ኣብ ናይ ክስታይ በጺሑ እዩ። ግን እቲ ህዝቢ ግን ከምዚ ክበሃል ዝጸንሐ ብዙሕ ኣገዳስነት ብዕቱብነት የለን። ሕጂ እቲ ደይ ምህላው እቲ ህዝቢ ሓደ ካብ ንቕሓት ብዙሕ ንቕሓት ደይ ምባል ኣሎ። ካልኣይ ካብ ሸለልትነት ኣሎ። ሳልሳይ ኣብ ኣሰራርሓ እውን ብቕዓት ኣሰራርሓ እውን ይረአ ይምዘን እዩ። ንምንታይ እዩ? ኩዒትካ ብሓመድ ገርካ እምኒ ገርካ ኳኒኻ ክትሰርሖ ፍልሖ የውድቖ እዩ። ልክዕ በቲ ሚኒስትሪ ጥዕና ዝወሃብ ጎስጓስ ግን እንተተሸንዎሲ ፍልሖ ይገብርኒ ይበሃል እዩ እቲ መምርሒታት እውን። ግን ኣነ ከዓ ሓንቲ እንታይ ምበልኩ፣ ምክትታል ኣገዳሲ እዩ። ጎስጓስ ኣብ ቦትኡ ኣሎ። ቀጻሊ እቲ ምክትታል እውን ክረአ ኣለዎ። መን ይጥቀመሉ፣ መን ኣይጥቀመሉን። ካልኣይ ድማ ሓንቲ እቲ ስራሕ፣ እቲ ሽቓቕ ኣገዳሲ ክኸውን ኩሉ ግዜ ስኒ ሕፃን ሲሚንቶን ዝፍቀድ ብርትዓዊ ዋጋ እቲ ሰብ ክተባባዕ ምኽኣለ ብል። ቅድሚኡ ግን ኣብ ገለገለ ዓድታት ንኣብነት ኣብ ከባቢ ዓዲ ተከሌዛን ከም ዝተዓዘብክዎ ኣብ መንበሪ ጥራይ ደይኮነ ንመቐበሊ ጋይሽ ሰባት ከዕርፉ ተባሂሉ ዓይኒ ምድሪ ንብዙሕ ህዝቢ ከገልግል ዝኽእል ኣዳልየን ኣለዋ። እዘን ዓድታት እዚአን በቲ ሚኒስትሪ ጥዕና ዘውፅዎ ኣገባብ መሰረት ብዘይ ሲሚንቶን ሑፃን እየን ኣዳልየንኦ ዘለዋ። በታ ዝተሓተ ሰብ ከዳልዋ ዝኽእል መንገዲ እዮም ገይሮማ ዘለዉ። ስለዚ ስለምንታይ ኢና ዘይንጥቀመላ ዘለና? ንሕና ሕጂ ንኣብነት ሰሪሕና ኣለና። ምሕዳር ገዛ ጎ ሕጂ ሲ ኣመሪቕና ኩሉ ስጋብ ታቤላታት እውን ተዘርጊሑ ኣሎ። ዝኾነ ጋሻ ክኣቱ ዓይኒ ምድሪ ኣሎ ተጠቐሙ ድብል ታቤላታት እውን ተዳልዩ እንድዩ። እዋ። ሕጂ ግን ኣብ ኣጠቓቕማ ግን ገለ ከምዚ ገለ ክብልዎ ዝጸንሑ ድማ ሓደ ኣብኡ ሸና ክጨኑ እዩ፣ ፈርሰና እዩ ዝበሃል ኣሎ። ገለ ድማ ብግቡእ ሰሪሖም ድማ ዝጥቀምሉ ኣለዉ። ሕጂ ግን እቲ ጎስጓስ እውን ከይሰልቸወካ ምጉስጓስ ጽቡቕ እዩ። ዝያዳ ድማ ምክትታል ድማ እቲ ዝበለጸ። መን ይጥቀም መን ኣይጥቀምን ተኸታቲልካ እውን ነቲ ዘይጥቀም እውን ኣብ ዓይኒ ሕጊ ገርካ ክጥቀም ከም ዘለዎ ገርካ ምስራሕ እውን ኣገዳሲ እዩ ይብል። መን እዩ ዝጥቀም ዘሎ፣ መን እዩ ዘይጥቀም ዘሎ ክከታተል ዘለዎስ መን እዩ? ኮሚቴ ዓዲ ኣለዉ እኮ፣ ናይ ሽቓቕ ኮሚቴ ዝወፁ ኣለዉ። ንሳቶም ሕጂ መን ይጥቀም ኣሎ መን ኣይጥቀምን ኣሎ ጸብጻቦም ናብ ምምሕዳር ኣሕልፉ። ምምሕዳር ድማ ናብ ልዕሊኡ ናብ ዝምልከቶ ኣካል ድማ ክሕልፍ ይኽእል። ሄሎ፣ ግርማይ። ኣራይ፣ እዚ ብዛዕባ ናይ ዓይኒ ምድሪ እንድዩ? እዋ። እቲ ሓሳብ ጽቡቅ እንድዩ። ነዚ ግን ጎስጓስን ሓበሬታን የድልዮ እዩ። ምክንያቱ ዋላ ሕጂ ብዓድና ምሻሎ ግበር ሓደር ባዕሪ ክኾና ኣለዋ። እዋ። እዚአን ግን ስጋዕ ሕጂ ክጥቀመለን ሰብ ኣይረኣናየን። እዚ ዓድና ገጠርን ምስ ዞባ ድባርዋ ተራ ትበሃል። እንታይ ክኸውን እቲ ጸገም ትብል ኣቶ ግርማይ? እቲ ፍልጠት ስለ ዘየለ ሕጂ ከምኡ ተልካ እንታይ ዝቕልቀል መዓት ጸርፊ መዓት ገለ ኣሎ ይብሉኻ። ዋላ ኣብዚ ዝኾነ እንስሳ እውን ሰብ በልናዮ ዝኾነ ኣድግ ዝበልዖ ይብሉኻ። ኣፍልጦ የለን። ኪኖ እቲ ዘረባስ እቲ ግብሪ እዩ ዝነግረካ። ዓይኒ ምድሪ ብገዛኻ ክኣቱ ከሎስ ተጠቀም ማለት እዩ። ሕጂ እቲ ሕብረተሰብ ብዛዕባ ዓይኒ ምድርስ እንታይ ክፈልጥ ዘለዎ? ዘይፈለጦ እንተልዩስ እንታይ እዩ? ጎስጓስ እዚ ከምዚ ጥዕናኻ ከም ዘለዎ ጎዳኢ ከም እንዳልካስ ዋላ ከምዚ ዝበልካ እኮ ኮሚቴ ኣውፂኻ እውን ተቆፃፀርቲ ተኸታቲሎም ዋላ ስጋብ ንዓና መቕፃዕቲ እንድሕር ገርካሉ በዳ መቕፃዕቲ ዋላ ቁሩብ እንድሕር ገርካሉ ትቆፃፀሮ ትኽእል ኢኻ። እንድሕር ውሱን መቕፃዕቲ ገርካ ኣብ ዋላ ናይ ውሑድ ነታ መቕፃዕቲ ፈሪሑ ናብቲ ልምዲ እውን ክኣቱ ክእል በቢሉ ክተኣታተዎ ክእል። ምዝጊ ይበሃል፣ ዓዲ ካንታ ንኡስ ዞባ ዓዲ ቀይሕ። ጽቡቕ እዩ እቲ ክቐርብ ዝጸንሐ። እንተኾነ ግን እቲ ህዝቢ ብኦም ይኹን ብእምኒ ይስራሓዮ ደኣ እምበር ሽቓቕሲ ንኣና ጥቕሚ እዩ፣ ጠቕምና እዩ፣ መኽሰብና እዩ። እወ። እንተኾነ ግን ብእምኒ ንሰርሖ ወይ ብኦም ንሰርሖ፣ እዚ ሕጂ እንታይ እዩ? እቲ ኦም ክምሽምሽ ይኽእል፣ እቲ እምኒ እውን ክስበር ይኽእል። ንሱ ፈሊጥና ግን ብቴንድኖ ይኹን ሑጻ ደገፍ ተገይሩና ክህደም ከም ዘለዎ እዚ እንተዝግበረልና ኢና ንብል እምበር ካልእ ጽቡቕ እዩ፣ ንኣና ጥቕሚ ረብሓ እዩ በሃላይ። ዛሕተላ እንደ ድውለልካ ዘለኹ ከባቢስ ብጨላሲ ናይ ምሸት ወይን ቀትሪ ናይ ምሸት ብላይ ሕጂ መዓት ሰብ እዩ ኣብኡ ተጸጊዑ ዝሸይጥ። ኣብቲ ዓዲ ሕጂ በቲ ዙርያ ኣብቲ ዓዲ ሽቓቕ ዘይብላ ገዛ እያ ኣላ። ኣብቲ ገዛውቲ ሕጂ ሽቓቕ ዘይብላ ገዛ ጠቕላላ የለን። ዋላ እዚኣስ ይብላን ኢልካ ትጸንሕ ብኡ ዝተጠወኻ ሽቓቕ ጸንሓካ። ኣብቲ በረኻ ግን ጨና ግደፎ። ኣብ በዚ እንዳ ምግቢ ተባሂሉስ ብድሕሪት ቀልቀል ጸንሓካ። የለናን ማለት እዩ። እዚስ ኣብኡስ የለናን ማለት። ሄሎ፣ ኣረ ኣብርሃም እንዲኻ በስመራ? ኣብዚ ከተማ ዘሎ እቲ ዓይኒ ምድሪ ዝጥቀመሉ ህዝቢ ተጸሪጉ ወይ ብቱቦ ገለ ክኸይድ ይኽእል እዩ። ሕጂ እቲ ኣብ ዓድታት ዝግበርስ እቲ ሰብ ምሸነሉስ ገለ ክጨኑ ኣይክእልን። በቲ ጋሻ ካብ ርሑቕ መጺኡ ገለ ክጥቀም እንተኾይኑስ ገለ ጨና ተጨኒዎስ እዛ ጨና እውን ድዩ ገለ ኢሉስ ከም ትሑት ነገር ከይወስዶ እንታይ እዩ እቲ ኣገባብ ከመይ ይመስል ክብል ደልየ ኣነ። ኣብቲ ዘመናዊ ሽቓቕ እውን እቲ ጨና ኣይተርፍን እዩ። ግን እቲ ብዓድታት ዝግበር ዝኾነ ፈሳሲ ማይ ስለ ዘይግበረሉ ዝሓሸ ጨና እዩ ዘለዎ ማለት እዩ እቲ ገጠራት ዝዳሎ። በቃ ሓሪፍ። ሄሎ፣ ኣቶ ወልደብርሃን ኣበበ ዝበሃን ደብሪ፣ ጎስጓስ ወሃቢ እዩ። ግን ኣብቲ መስርሕ እንዲ እቲ ጸገም፣ ማቴሪያል ኩሉ እኳ ክዛረብሉ ጸኒሖም እንዲዮም። ዋላ ከኣ ናትና ሕጂ ክፈርስ ዝኽእል እዩ ወይ ከኣ ዝኾነ እንድሕር ብገርካስ ጽቡቅ ገርካ እንድሕር ገርካ ነቲ ህዝቢ ጽቡቅ ክግልገል፣ ዳግማይ እውን ክትጥቀመሉ ክቕጽለልካ እንዲኻ ትደሊ። ንሕና እንታይ የድልየና? ስሚንቶ፣ ሑጻ ኢልና ፍታሕ ማለት በቲ ተገይሩ ዘሎ፣ ምእንቲ ክፍታሕ ተፈቲሑ እሞ ንሕና ከኣ ተግብር ክንሰርሕ ድልውነትና ማለት ንገልጽ። እቲ ሽቓቕ ተሰሪሑስ ህዝቢ ብግቡእ ክጥቀመሉ ከ ድልው ድዩ? እወ፣ ልክዕ እሱ፣ ኣብ 2006 ተሰሪሑ ነይሩ፣ ተሰርሓ ኣለዋ እንድየን። ሕጂ ንዐን እንታይ ኣይተጠቀሙለንን። ሕጂ ግን ኩሉ ተረዲእና፣ እቲ ጎስጓስ ተዋህበና፣ ከምቲ ክትብሎ ዝጸናሕካ ናይ ማይ ኣብ ትሕቲ፣ ኣብ ርእሲ ዲጋታት ኮይኑ፣ ሰዓታት እሞ ጸገማት ትመጽእ እዩ ተባሂሉ፣ ልክዕ እቲ ሓበሬታ ክወሃብ ዝጸንሐ። ንሪኦ ኣለና፣ ንሰምዖ ኣለና ማለት እዩ። እወ። ግን እቲ ፍታሕሲ ከምዚ ክንብሎ ዝጸናሕና፣ ይዓቢ እሞ ብጽቡቅ ከኣ ክንሰርሕ፣ ብጽቡቅ ክግልገል፣ ብጽቡቅ ክንጥቀመሉ ምእንቲ፣ ጎስጓስ ክሰፍሕ፣ መንግስትናን ህዝብናን ከኣ ጽቡቅ ምእንቲ ክኸይድ፣ ከምኡ ክኸውን ኣለዎ ንብል ንሕና። ሃይለ እበሃል። ናይ ገጠራት ናይ ሽቓቕ ዳርጋ መብዛሕትኡ ከም ንሪኦ እወ። ተሰሪሑ ደኣ እምበር ኣብ ኣገልግሎት ዝውዕል ብዘይ መጠን ውሑድ እዩ ዝሰማዕናዮ። ሕጂ እንታይ መስለካ፣ ኣነ እቲ ዋሕዲ ናይ ኣፍልጦ እየ ኮይኑ ዝረኣየኒ። ምኽንያቱስ፣ ለሚዶሞ እንድዮም ካብቲ ገዛውቶም ርሕቕ ኢሎምሲ ኣብኡ ደገ ምውጻእ፣ ኣብታ ጥቓ ገዝኦም ስለ ዘላ ግን ከምዚ ኣብ ገዝኦም በቃ ዘሎ እቲ ጨና፣ ኣብ ገዝኦም ዘሎ እቲ ዘይድለ ነገራት ኮይኑ ስለ ዝስምዖም፣ በቃ ንፎርማ ጥራሕ እዮም በቃ ተሰሪሓ ኣላ፣ ተሰሪሓ ኣላ፣ ፊኒሽ፣ ኣይጥቀሙላን እዮም። ስለዚ እዚ ብዕቱብነት ተራእዩ፣ ሓደ ስጉምቲ ክውሰድ ኣለዎ እምበር፣ ስልካ ሳይ፣ ማለት ትም ኢልካ ክረአ የብሉን በሃላይ እየ። ንመኻኸር፣ ንመኻኸር፣ ንመኻኸር። ዝኸበርኩምን ዝኸበርክንን ሰማዕትና፣ ንሎሚ ኣዳሊናዮ ዝነበርና ኣርእስቲ ተጠቃምነት ዓይኒ ምድሪ ኣብ ገጠራት ከመይ ኣለና ዝብል ተኸታታሊ መደብና ኣረፋይነ ካብ ሕርጊጎ ዝለኣኸልና እዩ ነይሩ። ንኹልኹም ደወልትን ተሳተፍትን ተኸታተልትን ኣዚና ነመስግነኩም። ብዛዕባ እዚ ርእስቲ ክንጽር ዘለዎ ናይ ኣጠቓቕማ ኣገባባት ድማ ኣብ ዝቕጽል መደባት ድምፂ ሓፋሽ ኣገልግሎት ትግርኛ ምስ ሰብ ሞያ ናይ ሚኒስትሪ ጥዕና ተዘራሪብና ክነዳልዎ ክንፍትን ኢና። ናይ ሎሚ መመኻኸሪ ኣርእስቲ ዝለኣኸልና ኣቶ ኣረፋይነ ካብ ጨንፈር ጥዕና ሕርጊጎ ኣዚና ነመስግን። ጽማቕ ትሕዝቶ ናይቲ ዓርቢ ዝቐረበ መደብ ንመኻኸሪ ኢኹም ክትከታተሉ ጸኒሕኩም ዝኸበርኩም ዝኸበርክን ሰማዕትና። ናይ ሎሚ ትሕዝቶና በዚ ዛዚምና ኣለና። ኣብ ዝቕጽል ብእትሰድዎ መመኻኸሪ ኣርእስቲ ክንራኸብ ኢና። ሰላም ቅነ።